ብግብረ ስጋ ወይ ብምርኻብ ዝሓልፍ ሕማማት ወይ ከዓ ረኽስታት ብዙሕ ነገር እዩ ደሎ። ብዛዕባ ክላሚድያ፣ ጎኖርያ፣ ብዛዕባ HIV፣ ሲፊሊስ፣ ሄፓታይትስ B፣ ሄፓታይትስ C ኣብ ድመፅረሉ ቪድዮታት በብሓደ ክዛረበሉ እየ። ሎማዓንቲ ግን ብዛዕባ ክላሚድያ ክዛረብ እየ። ከመይ ቀኒኹም ኣሕዋተይ? ትምህርትና ንቐፅል። Sexually transmitted infection ክንብል ከለና ሕጂ እዚ ክትራኸብ ከለካ ድሓልፈካ ኢንፌክሽን። ትራንስሚሽን ማለት ካብ ሓደ ናብ ሓደ ምትሕልላፍ ማለት እዩ። ሕጂ ክትራኸብ ከለካ ኦፍ ኮርስ ኣብ ከምኡ ዝሳተፍ ሰብ ክፈልጦ ዘለዎ ነገር ስለ ዝኾነ እቲ ኣብ ነብሰ ወዲ ወይ ነብሰ ጓል ድፍጠር ነገራት ክትሓላለፍ ስለ ዝኽእል ብኸምኡ ኢና ወላ መከላኸሊ ጥንሲ እንዳተጠቀምካ ኣብ ልዕሊኡ ኮንዶም ክጥቀም ኣለካ። ንከምዚ ሓደ ንደይ ትፈልጦ ሰብ እንተኮይኑ ወይ ምስ ብዙሓት ሰባት ትራኸብ እንተለካ ኮንዶም ምጥቃም ወይ ከዓ ሩቲን ቸክኣፕ፣ ከምዚ ምስ ብዙሓት ሰብ ትራኸብ ተለካ ኣብ 3 ወርሒ፣ እንተይደይ ኮይኑ ከዓ ኣብ 6 ወርሒ ክትራዩ ኣለኩም። ናይ ሽንቲ መርመራ፣ ናይ ደም መርመራ ክትገብሩ ኣለኩም። ምክንያቱ ቀልጢፍካ እንተሒዝካዮ እዩ ዝበለፀ ንብል ብከምዚ እዩ። ሎማዓንቲ ሕጂ ብዛዕባ ክላሚድያ ንዛረብ። ክላሚድያ ብባክቴርያ ድመፅእ ዓይነት ረኽሲ እዩ። ክላሚድያ ትራኮማይተስ ዝበሃል። እዚ ክብል ከለኹ ከምቲ ዝበልክዎ ብምርኻብ ዝሓልፍ፣ ሓደ ሰብ ከምኡ እንተለዎ ምስ ካልእ ሰብ ክራኸብ ከሎ ከሕልፎ ድኽእል ሕማም እዩ። እቲ ባክቴርያ ይሓልፍ፣ ኣብቲ ካልእ ሰብ ከዓ ከምኡ ኢንፌክሽን ይፈጠር ማለት እዩ። ወይ ከዓ ኣደ ክትሓርስ ከላ ከምኡ እንተለዋ ናብ ቆልዑ እውን ክሓልፍ ይኽእል እዩ። ብከምኡ ድመፀ ከዓ ዓይኖም ክሃስዮም ይኽእል እዩ ንቆልዑ፣ ወይ ከዓ ብኣፎም ዳኣቶም እውን ናይ ኒሞንያ ገለ ክገብረሎም ይኽእል እዩ። ብዛዕባኡ ክንዛረብ ኢና። እዚ ግን ብባክቴርያ ድሓልፍ፣ ክትራኸብ ከለካ ድሓልፍ ሕማም እዩ። ከምዚ ዓይነት ክህልወካ ከሎ፣ ክላሚድያ ማለት እዩ፣ ኣብ ነብስና ድበዝሕ ግዜ ወላ ሓንቲ ኣይስማዓካን እዩ። እቲ ባክቴርያ ብውሽጥካ ኣሎ፣ ግን ወላ ሓንቲ ኣይስማዓካን እዩ። ብኸምኡ ኢና ቅድሚ ምስ ዝኾነ ሰብ ምርኻብ፣ ናይ ሰክስ ማለት እዩ፣ ኩሉ ሰብ ክፈልጥ ኣለዎ እንታይ ዝኾነ ሕማም ከይህልወካ፣ ዝኾነ ድተሓላለፍ ማለት እዩ። ወይ ከዓ ከምኡ ንክትፈልጡ ግዜ እንተደይብልኩም ወይ ዝኾነ ነገር ፕሊዝ ኮንዶም ተጠቀሙ ንብለኩም። ወላ መከላኸሊ ጥንሲ እንዳ ወሰድካ፣ መከላኸሊ ጥንሲ ንጥንሲ ንኸይትሕዝ እምበር ንከምዚ ሕማማት ከይሓልፈካ ኣይከላኸልን እዩ። ብኸምኡ ኢና ኮንዶም ተጠቀሙ ንብል ማለት እዩ። እቲ ኢንፌክሽን ዳ ባክቴርያ ውሽጥና ተሎ ዳ እንተኮይኑ ደይስማዓና፣ ድበዝሕ ግዜ ባክቴርያ ኣብ ነብስና ኮፍ ኢሉ ዝፀንሕ ምስ ሽዑ እቲ ነብስና ምስ ደኸመ። ሕጂ ኣንስቲ ኣብ ጥንሲ እንተለኽን እቲ ናትክን ኢሚዩኒቲ ብጣዕሚ ትሑት እዩ፣ ነብስኽን ተኸላኸላ ንብለክን። እዚ ስለ ዝኾይኑ እዩ። ኣብ ነብስኽን ተፀኒሑ ወይ ዝኾነ ተሓሊፍክን ኣብ ኢንፌክሽን ክገብረልክን፣ ረኽሲ ክገብረልክን ስለ ዝኽእል፣ ወይ ካልእ ሕማም ክሕዘካ ከሎ፣ ኣብ ፎር ኤግዛምፕል ማላርያ ንበል፣ ኖርማል ፀኒሕካ ማላርያ ሕዝ ከብለካ ከሎ እዚ ከዓ ምስኡ ይልዕል ማለት እዩ። ወይ ሰዓል ኣውዲቓትካ ተላ እዚ ይረኣየካ። ምክንያቱ እቲ ነብስና ደኺሙ ስለ ዘሎ እቲ ባክቴርያ ከዓ ናብ ረኽሲ ይቕየር ማለት እዩ። እቲ ነብስና ፀንሐ ዶርማንት ዝፀንሐ ብነብስናስ ኣብ እንታሽሙና ኣብ ነብስና ኢንፌክሽን ይቕይሮ ማለት እዩ። ኣብ ኣንስቲ እቲ ካብ ኖርማል ዲስቻርጅ ኣለና፣ ካብ ርሕምና ድወፅእ ነገር ምሻ ኣሎ። ኣብ ከምዚ ዓይነት ኢንፌክሽን ደለክን ግን ብጣዕሚ ይበዝሕ፣ ከም ፃዕዳ ነገር፣ ከም ዝርጎ ዓይነት ድመስል። ከምኡ እንተሪኢኽን ከምዚ ክላሚድያ ከይከውን ምስ ዶክተርክን ተዛረባ። እዚ ክብል ከለኹ ግን ኣብ ናይ ይስት ኢንፌክሽን ወይ ከምዚ ባክቴሪያል ቫጂኖሲስ ዝበሃል ተዛሪበሉ ነይረ ቅድሚ ሕጂ። ኣብ ከምኡ እውን ክንሪኦ ስለ ንኽእል ናቱ እንተላይ ክገብሩልክን እዮም። ክትሸና ከለኽን ከምዚ ደንድድ ነገር ስማዓክን እንተሎ ምስ ዶክተራትክን ተዛረባ። ኣብ ልዕሊኡ ከዓ ቅርፀት ከምዚ ክራምፒንግ ናይ ኣብቲ ታሕቲ ናይ ከብድኽን ከምኡ ይስማዓክን እንተሎ፣ ኣብ ልዕሊኡ ከዓ ክትራኸባ ከለኽን ቃንዛ ይገብረልክን እንተኮይኑ፣ ሓንሳብ ሓንሳብ እውን ኣብቲ ፔሪዮድክን ክመፅኦ ደይግብኦ ግዜ ደም ፈሰክን እንተሎ ቅልጥፍ ኢልክን ኣብ ዶክተራትክን ኪዳ ምእንታን እቲ ደድሊ ናይ ሽንቲ መርመራ ድዩ ወይ ናይ ስዋብ ወሲዶም ክነግሩኽን ምእንታን ኣንቲባዮቲክስ የድልየክን እንተኮይኑ ክህቡኽን ምእንታን። ኣብ ሰብኡት ከዓ ከምኡ ከምቲ ድበልክዎ ናይ ኣዋልድ ካብቲ መትልኦ ወላ ከምዚ ክትራኸብ ከለኻ ወይ ናብ ሴክስ ትኣቱ ከለኻ ምሻሉ ድወፅእ እዚ ፒናይል ዲስቻርጅ ንብሎ፣ እቲ ሲመን ገለ ንብሎ፣ ከምኡ ደይኮነስ ኣብ ወላ ኖርማል ኮፍ ኢልካ ከለኻስ ከምኡ ይወፅእ እንተሎ ፕሊዝ ቅልጥፍ ኢልኩም ናብ ዶክተርኩም ኪዱ። ክትሸኑ ከለኹም ይን ከምዚ ደንድደካ ነገር ይስምዓኩም እንተሎ፣ ካብ ልዕሊኡ ከዓ እቲ ቴስቲክል፣ I don't know ብትግርኛ እንታይ ድበሃል፣ እቲ ናይ ፍረ ወዲ ድወፃሉ ነገር ኣብኡ እውን ከምዚ ድሓበጠ ወይ ከምዚ ገለ ጠርዋ ቢሉ ድሕዘኩም ይስምዓኩም እንተሎ ፕሊዝ ቀልጢፍኩም ናብ ዶክተርኩም ኪዱ። ምክንያቱ እቲ ንዓኹም እውን ብሽንቲ መርመራ ድዩ ወይ ካብቲ ድወፅእ ዘሎ ስዋብ ወሲዶም ድዮም ንደድልየኩም ኣንቲባዮቲክስ እውን ክህቡኹም። ከምዚ ሕጂ ኣለኩም እንተተባሂልኩም ብኣንቲባዮቲክስ ክሕከም ድኽእል ዓይነት ረኽሲ እዩ። እዚ ክብል ከለኹ ግን ብዙሕ ዓይነት ኣንቲባዮቲክስ ምሽ ኣሎ። ሕጂ ገሊኡ ኣሎ ሓንቲ ናይ ንግሆ ሓንቲ ናይ ምሸት ውሰድዋ ክብልኹም ይኽእሉ እዮም። ገሊኡ ኣሎ ከዓ ኣርባዕተ ከኒናታት ብሓንሳብ ክወሓጥ ኣለዎ። ሓንቲ ግዜ ወሲድኩም that's it ድብልኹም ኣሎ። ሕጂ ኣብ ገሊኡ ድሪኦ ግን እቲ ከምኡ ተባሂሎም ከሎ እተን ኣርባዕተ ብሓንሳብ ውሰድዎ ተባሂሉ ከሎ ኦ ኣርባዕተ ብሓንሳብ ዳ ኖ ጌጋ እዩ ድኸውን ኢሎም ኣብ 4 መዓልቲ ወስድዎ። ከምኡ ግን ኣይኮነን ኢሉ እቲ ዶክተር። ኣርባዕተን ብሓንሳብ እዩ እቲ ፕሪስክሪፕሽን ማለት እዩ። So please ብዶክተርኩም ድበለኩም እቲ ኢንስትራክሽን ደይተረዳእኩም እንተኮይኑ ከዓ ምስቶም ፋርማሲስት ኮንኩም ክትዛረቦም ትኽእሉ ኢኹም። ምእንታን በታ ዶክተር ድበለኩም ጌርኩም ክትወስድዎ ከምዚ ዓይነት ተለኩም። ስጋብ እዚ ድሓዊ ከዓ እቲ ምስ ወሰድኩሞ መሊሶም ናይ ሽንቲ መርመራ ድዩ ወይ ናይ ስዋብ ክወስዱ እዮም። እሱ እታ ትመፅእ ደላ ድሕሪ ከይና ድወሰድኩማ ናይ ላቦራቶሪ እወ እዚ ጠፊኡ ከም ዘሎ የርእየና ከይበልኩም ፕሊዝ ምስ ካልእ ሰብ ደይ ምርኻብ፣ ምክንያቱ ክሓልፍ ስለ ዝኽእል። ብድከኣል ብናይ ፓብሊክ ሄልት ክንዛረብ ከለና ከዓ ናብ ብዙሕ ሰብ ምእንታን ከይላባዕ ከምዚ ዓይነት እንተለኩም ወይ ሰብ ድዩ ሕሊፍልኩም ወይ ንስኹም ዲኹም ኣሕሊፍኩምሎም whatever, it doesn't matter። ግን ተፈሊጥና እቲ ፓብሊክ ሄልት እውን ነጊሩስ ንዖም እንተላይ ናብ ካልእ ሰብ ምእንታን ከይላባዕ ፕሊዝ ብድከኣለኩም። ኣብ ልዕሊኡ ከዓ ሕጂ ምሽ ሒዝኩም ተተባሂሉ ኣይግበሮ። ብከይና ወሲድኩም ሽዑ እታ ናይ ላቦራቶሪ ምስ ገበርኩም መሊስኩም እውን ድሕሪ 3 ወርሒ ድዩ ድሕሪ 6 ወርሒ ክደግምዎ እንተኽኢልኩም ነቲ ናይ ላቦራቶሪ እዚ እውን ድበለፀ እዩ። ምክንያቱ መሊሱ ከይድገም ቅድሚ ሕጂ እንተሒዝኩም እሞ ከዓ ብኸኒና እንተሓውዩ መሊሱ ክሕዘኩም ይኽእል እዩ እዚ ሕማም እዚ። ብኸምኡ ኢና ኩሉ ግዜ ክትፍተሹ ኣለኩም። እንታይ ምስ መን ትድቅሱ ኣለኹም፣ እሶም ናቶም ሄልት እንታይ እዩ ክፍለጥ ኣለዎ ንብል። ምክንያቱ ኣብዚ ምእንታን ከይትወድቁ ኢልና ስለ ዝኾነ ፕሊዝ ምስ ዶክተርካ ኩሉ ግዜ ምዝራብ። ዓመታዊ ቸክኣፕ ክትገብሩ ተኽኢልኩም ፅቡቅ። ተረይ ኮይኑ ግን ኣብቲ ከምዚ ዓይነት ድስማዓኩም እቲ ድበልክዎ ኣብ ነብስኻ እቲ ረኽሲ እንተለካ ክስማዓካ ድኽእል ስቃይ ትበሉ ቅልጥፍ ኢልኩም ናብ ዶክተርኩም ኪዱ። ናይ መወዳእታ ሕጂ ብዛዕባ ኣብ ጥንሲ እንታይ ንርኢ። ኦፍ ኮርስ ነደ ናይ ብከምዚ ድመፀ ኣብ ጥንሲ ማለት እዩ ኣብ እቲ ኢንፌክሽን ናብ እቲ ማህፀን ክኣቱ ይኽእል እዩ። ብኡ ገይሩ እውን ኣብቲ ናይ ቱቦ በቲ እቲ እንቋቑሖ ድሓልፈሉ ቱቦ ኣብ ከምኡ ረኽሲ ክትገብራ ትኽእላ ኢኽን። ረኽሲ ኣብ ጥንሲ ከዓ ቀልጢፍክን ኣብ ሕርሲ ከም ትኣትዋ ክገብረክን ይኽእል እዩ። ብከምዚ ኢና ኣብታ ናይ መጀመርታ ጥንሲ ሒዝና ክትብላ ከለኽን እታ ናይ ሴሮሎጂ ናይ ፓነል ናይ ከምዚ ሴክሹዋሊ ትራንስሚትድ ኢንፌክሽን ክህልወክን ንገብረልክን ናይ ሽንቲ መርመራ ናይ ደም መርመራ እንተላይ ድገብሩልክን እዚ ንኸይህሉ እዩ። ኣብቲ ናይ መጀመርታ ግዜ ናይ ጥንሲ እንተኮይኑ ከዓ ብኡ ድመፀ እውን ጥንሲ ክኸይድ ስለ ዝኽእል ብኸምኡ ኢና መመሊስና ንፍትሾ። ዝኾነ ኣሳሒኒ ገላ ክትብላና ከለና ክንካ ቀልጢፍና ነእትወክን ኣብ ናይ ኣፖይንትመንት ቀልጢፍና ስዋብ ንወስደልክን ቀልጢፍና ከዓ ናይ ከኒና ድድልክን ድልከ ድድልክን ንነግረክን ምእንታን ቀልጢፍክን ኣብ ሕርሲ ንኸይትኣትዋ ስለ ንደሊ እዩ። ኣዳ ክትሓርስ ኮላ እውን ከምዚ ዓይነት ረኽሲ እንተለክን እሞ ከዓ ከይና ከይሃብና ኣብ ሕርሲ እንተኣቲኽን ንቆልዑ ናይ ዓይኒ ኢንፌክሽን ክገብረሎም ይኽእል እዩ። ምስ ሓረስክን እውን ቀልጢፍና ናይ ዓይኖም ተለይ ተራእዮም ተደልዮም ኣንቲባዮቲክስ ተለይ ተዋሂቦም ብኡ ድመፀ እውን ክዕውሩ ይኽእሉ እዮም በቲ ኢንፌክሽን ማለት እዩ። ሕጂ ብኸምኡ ኢና ኣብ ጥንሲ ኩሉ ግዜ እዚኣና ቸክ ንገብራ። ኦፍ ኮርስ ብኡ ድሓለፈ ከዓ ናይ ሳምቦኦም እውን ክትንከፍ ይኽእል እዩ። ምክንያቱ ክበኽዩ ከለዉ ኣብ ኣፎም ወላ ትንክፍ ተቢልዎም ኒሞንያ ክገብሩ ከለዉ እዮም ሳምቦኦም ክትንከፍ ይኽእል እዩ ማለት እዩ። ሕጂ ብከምዚ ኢና ኣብ ጥንሲ ሒዝክን ዘለኽን ኣንስቲ ከምዚ እንተሪእና ቀልጢፍክን እቲ ኣንቲባዮቲክስ ውሰዶ ከምታ ድበልናክን ጌርክን ውሰዳ ንብለክን እዚ ክመፅእ ስለ ዝኽእል እዩ ማለት እዩ። እዚ ዓይነት ኢንፌክሽን ረኽሲ ብብዙሕ ድረአ እዩ፣ ግን ከዓ ቀልጢፉ ክሓዊ ድኽእል ነገር ስለ ዝኾነ ከምዚ እንዳተሰማዓና ስቕ ደይ ምባል ቀልጢፍካ ንዶክተርካ ምዝራብ፣ እቲ ድሃብኹም ከኒና ከዓ ከምታ ድበልኹም ጌርካ ምውሳድ፣ ኣብ ጥንሲ ሒዝክን ዘለኽን ኣንስቲ ከዓ ነብስኽን እንዳፈተሽክን ከም ዝስማዓክን እንተሎ ቅልጥፍ ኢልክን ናብ ዶክተርክን ምእንታን እቲ ደድሊ ናይ ላቦራቶሪ ገይሮም ደድሊ ከይናታት ክህቡኽን ባ። እዚ እዩ እቲ ክላሚድያ ድበሃል። ኣብ ድመፅእ ዘሎ ቪድዮ ብዛዕባ ጎኖሪያ ክዛረበ እሱ ከዓ እንታይ ከም ዝኾነ ከምዛ ናይ እዚኣ ድገበኳ ክነግረኩም እየ። ንሕጂ ግን ብሩክ መዓልቲ። ዝኾነ ሕቶ ተለኩም ኣብቲ ኮመንት ጸሓፉለይ። ባይ።